hitting cities across Iran. In the last few hours, a radio and television station in Sanandaj, a Kurdish city in northwestern Iran, was targeted. Iran's health ministry says more than 900 people have been killed since Saturday in the ongoing campaign by U.S. and Israeli forces, a toll that continues to rise after 5 days of fighting. Iran has responded with another wave of strikes across Israel on Thursday. Israel's military says it's triggered alerts in several areas, including Tel Aviv. Their leaders and their military leaders flying over Tehran, flying over Iran, flying over their capital, flying over the RGC, Iranian leaders looking up and seeing only U.S. and Israeli air power every minute of every day until we decide it's over. And Iran will be able to do nothing about it. B-2s, B-52s, B-1s, Predator drones, fighters, controlling the skies, picking targets. Death and destruction from the sky, all day long. A missile has struck Al Udeid Air Base in Qatar. That is the largest military installation for the United States in the entire Middle East. And it comes as a new CNN investigation is now looking specifically at the American targets hit so far by Iranian strikes, every single one of them. Tamara Kalblawi is out front. Hitting cities across Iran. In the last few hours, a radio and television station in Sanandaj, a Kurdish city in northwestern Iran, was targeted. Iran's health ministry says more than 900 people have been killed since Saturday in the ongoing campaign by U.S. and Israeli forces, a toll that continues to rise after 5 days of fighting. Iran has responded with another wave of strikes across Israel on Thursday. Israel's military says it's triggered alerts in several areas, including Tel Aviv. مجمريا نايلو مارستك جمرز دلي قبل على إيران زقبر زلو مدقعتي أزجي كبيد مدقعتي زلو نايب حق كبيد مدقعت قبل على إيران يقبر على قلقليهم كاربت بومبينج يبلو حدا فيتو نقولو زدمسس عينت نقولو نا كدمسس زغل عبيت بومباتات يتزنب زلو بإيران هجي مجمريا انت عينت كويناتك كايدو خمزلو منيستر وكالخالنا أمريكا زبولا سمعو. Their leaders and their military leaders flying over Tehran, flying over Iran, flying over their capital, flying over the RGC, Iranian leaders looking up and seeing only U.S. and Israeli air power every minute of every day until we decide it's over. And Iran will be able to do nothing about it. B-2s, B-52s, B-1s, Predator drones, fighters, controlling the skies, picking targets. Death and destruction from the sky, all day long. إذا زربا إذا فيديو زيا فايرال يا خوينا زلا أتي فايرال غير وازلو دما كان ناي تقامقا مالتيو برقت اير دومينيانس كم زلوم اير سوبريوريتي كم زلوم غليصوم الله كلايرنا ايران كم دليتهم يقينوهم زلو سلازي اب نفسه كف ساعات اب نفسه كف دقيق ملو معالتي سماي ملو ملئنا يلنا يزل زلو death and destruction موتن انوتن دما تقند استراتيجيو بزي بومباتات الناز نبكا ديمقراسي كم سألكم يزبلكا خي كمي غيرو يتسبق قبلو زغل ولا تنا أمريكا بوليسي نبعلو إلوم إثي أمريكا تخطلو زلا بوليسي ريجيم تشنجن ديو اندحري تحرمو مالخا تشفشفو مالخا تدمسسو مالخا ولا وانتنسيوم نتسرعات تغيرو كمي غيروم يوم كخولو مغنياتو إتي كتما كقاصلي زوعل زلو إتي فيديوتات كاوزوت زلو دسكح فيديوتاتيو نالبات أبزي قلق فال يورينيرم أب كالكر يكمي الديستراكشن أب إيران أقدقاتب زلو كحل ليفليو completely destroy زقبروا زلو تهاجر سلازي انتهيت العام عند حريل كادما إيران عزيز تداخمه لك أخم تا غازا زقبروا ريخما خم غازا زقبروا يتمدن جي أبزي ريبورت خنقبركم كلنا درولي على شي حساب تقاتلهم كم زلو إذا نقر زلو أبزي كان ريكم زلنا إيران تقبروا زلا كبهال كله حدا إيران تقبروا زلا بكل كاميراتنا عالمي سأل سلزلي أبكالو تقرأ سلزور زلو اتقال يا رسد ما أبيران إنترنت يلن اتدوت زلو بنا أمريكا ساتلايتي مجلس وت زلون سحت دما بقلق غازيتني تدوت زلي الجنتايو أمريكا بالإيران تقبر زلا فتسينكا متحزو يبل دبدابي كمل ما إسرائيل الأمريكان إيران بدعم يوم شفتوا زلو سلزي we are not إيران ترم يلان إيران كيف تخون يلان يكون إيران حسوم زخونة دبداب قبل الكتماتات نعم تهران زبالترا 10 مليون ديال حزب زلوي سكات تقاچقو زنبريو
ኣብ ልዕሊኡ ዝወርድ ዘሎ ቦምባታት ግን ካልእ ኣርስቲ እዩ ስለዚ በዚ ቦምባታት ናዝነብ ካልኦነት ህዝቢ ተንስዩ ስርዓት ንክቕይር ከመይ ጌርካ ትፅበዮ ዲሞክራሲ ክንእትወልካ ኢና ክትብሎ ከመይ ጌርካ ክትፅበዮ how does that even work ብኸመዮም ብዙሓት ሰባት ሬጂም ቼንጅ ዝበሃል ክሰርሕ ኣይክእልን እናበሉ ዝምግቱ ዘለዉ እዚ እቲ ሓደ ወገን ክኸውን ከሎ እቲ ኣሜሪካ ዝገብርዎ ዘለዉ ክኸውን ከሎ ብወገን ኢራን ዝግበር ዘሎ ልዕሊ ኩሉ ድማ ኣሜሪካ ኣብዚ ሕጂ እንታይ ክትገብር ተበጊሳ ኣላ መጀመርያ እዚያ ስትራቴጂ እዚያ ስምዕዋ Have you heard of the rope-a-dope? It was a strategy developed by Muhammad Ali, the boxer. He would absorb punches by leaning on the ropes. He would eat punch after punch from his rivals. Eventually, the other guy would tire out, and then Ali would unleash his furious combinations. Many experts say ሕጂ እዛ ዘረባ እዚኣ ኣብ ብዙሓት ሚድያታት ትዘውር ዘላ እያ ንሳ ድማ መሓመድ ዓሊ ትፈልጥዎ እንድሕር ኮይንኩም ሓደ ካብቶም ሌጀንደሪ ዝኾነ ቦክሰር እዩ ብዙሕ ፊልምታት ተሰርሓሉ ካብቲ ናይ ቦክሲንግ ብቅዓቱ ድማ መልሓሱ ናይ ብሓቂ ኣብ ኩናት ናይ ቪየትናም ኣብ ኣሜሪካ ከይዳ ይዋጋእን እንታይ ክገብር እየ ኣብዚ ንዩ ዘሎ እቲ ቀንዲ ጨካኒ ስርዓት ንዓይን ኣሕዋተይ ፀለምትን ሂወትና ኣበላሽዩ ዘሎ ኣብዚ ኣሜሪካ ዘሎ ቪየትናም ዘሎ ፀላኢ የብለይን ብምባሉ መዓት በቶም ኣሜሪካውያን ፀዓዱ በቲ መንግስቲ ብዙሕ ሽግር ዝወረዶ ድሒሩ ድማ እቲ ናይ ቪየትናም ኩናት ሕማቅ ምዃኑ ምስ ተፈልጠ ድማ ከም ብሓድሽ ክብሪ ዝተዋህቦ መሓመድ ዓሊ ሌጀንድ ናይ ብቦክሲንግ ከምዚ ማይክል ታይሰን ወይ ካልኦት ማይክ ዌደር ገለ ዝብሎም ብቦክስ ጥራይ ሃሪሞም ገንዘብ ክሕሽሹ ዝነብሩ ይኮኑ መሓመድ ዓሊ ቨሪ ብሪሊያንት እጂ ንመለስ ኣብታ ርሰይ ኩሉ ግዜ ኮንቴክስት ክበኩም ስለ ዝደልየ ናይ መሓመድ ዓሊ ስትራቴጂ ናይ ቦክሲንግ እንታይ ነይሩ ከም ደርፊ እውን ይገብርዎ እዮም መጀመርያ ምሳኣተወ ነቶም መጋጥምቱ ኣይሓርሞምን እዩ የስሕቶም ጥራይ በቃ ሶም ክሃርሞ ይፍትኑ የስሕት ገለ ሃርሞ ክሳብ ዝዳኸሙ ከም ገብሮም ድሕሪያ መወዳታ ናቱ ምውርዋር ይጅምር ምናልባት ኢራን ትኽተሎ ዘላ እውን ልክዕ ናይ መሓመድ ዓሊ ስትራቴጂ ይመስል ይብልሎ ብዙሕ ፓንችስ ብዙሕ ተኽሲ ብዙሕ ምህራን ብዙሕ ስቃይ ተፃዊራ ኣላ እንኮላይ መራሕትናታ ሃሪሞማ ከለዉ ተፃዊራ ከተድመዓሎም ጀሚራ ኣላ ምክንያቱ ሓንቲ ይገብሩ ኣለዉ ማለት ኣይኮነን ንኣሜሪካ ኣብቲ ዘሕምሞም ቦታ ቤላ ጌራ ትሃርሞም ዘላ ballistic missile has struck Al Udeid Air Base in Qatar. That is the largest military installation for the United States in the entire Middle East. And it comes as a new CNN investigation is now looking specifically at the American targets hit so far by Iranian strikes, every single one of them. Tamara Kalblawi is out front. እንታይ ማለት እዩ ኢራን ንኣሜሪካ ኣብ ሲቪላዊ ቦታ ወይ ገለ ይኩን ታርማ ዘላ ኣብቲ ንዓመታት ዝሃነፀቶ 40-50 ዓመት ወሲዳ ቢልዮንስ ገንዘብ ኢትያ ዝሃነፀቶ ኤር ቤዝ ናታ ማለት ናይ ኣሜሪካ ወታደራዊ ቤዝ ማለት እዩ እቲ ዝዓበየ ቦታ ናይ ኣሜሪካ ወታደራዊ ቤዝ እዩ ስለዚ ናይ ኣሜሪካ ወታደራዊ ቤዝ ኣብ ማእከላይ ምብራቅ እቲ ዝዓበየ ኣብ ቀጠር ኣልዑደት ዝበሃል እዩ ንዑ ክንደይ ግዜ ሃሪማቶ ኣላ ሕሉፍ ሓሊፎም ነቲ ዝዓበየ ራዳር እውን ሃሪማቶ ከም ዘላ እዮም ዝነግሩ ዘለዉ this is an interesting ኣሜሪካ ካብ ምሕር እቲ ኤር ዲፈንስ ሲስተም ናታ ከምቲ ዝድለ ውፅኢት ከምፅብ ዘይምኽኣሉ እንታይ ክብሉ ጀሚሮም ኣለዉ ንዩክሬን ሓግዙና ክብሉ ጀሚሮም ኣለዉ ከስማዓኩም እየ ስለምንታይ ንዩክሬን ይሓት ኣለዉ ምክንያቱ ዩክሬን ነዘን ሻሂድ ዝበሃላ ድሮናት ቀንዲ ክፈልጥዎን ዝኽኣሉ ንሳቶም እዮም ሕጂ እዚ ትርእይዎ ዘለኹም ኤር ዲፈንስ ሲስተም ናቶም ኤር ቤዛት ዝህረም ዘሎን ዝጣሓን ዘሎን ካብ ምንታይ ዝተበገሰ እዩ እንድሕሪ ኢልኩም ምክንያቱ ኤር ዲፈንስ ናቶም ሰፊሽንትሊ ብእኹል መንገዲ ነቲ ቤዛት ናይ ኣሜሪካ ከትሑነ ይከኣለን እዚ ድማ ኣብ ሓደ ቦታ ገለ ይኮነን ኣብ ኩሉ ቦታታት ናይ ማእከላይ ምብራቅ ዘሎ ኣብ ኩሉ እዮም ዝህረሙ ዘለዉ ስለዚ ክሳዕ ክንዲዚ ኢራን ክደፍረካ እንድሕር ክኢላ መንገዲ ከተናድለካ ሕጂ እዚ ጉዳይ እዚ ከም ሓደ ዓብይ ኣጀንዳ ኮይኑ ዝዝረብ ዘሎ listen to this one The U.S. air defense may not be able to intercept many of these Iranian drones. It is ሰሚዕኩም ኢኹም it's a concern ክሳብ ሕጂ እቲ ዝዓበየ ተበፂሑ ዘሎ ኣብ በዓል CNN ዝሳክት ናይ ሓደ ኣክቲቪስት ዝበሎ ይኮነን ስለዚ ናይ CNN ማለት ናይቲ ሚሊታሪ ኢንዱስትሪያል ኮምፕሌክስ ኣካል ናይቲ ናይ ውግእ ፕሮፓጋንዲስት እዩ እንታይ ዝብል ዘሎ ናይ ኣሜሪካ ሶፊስቲኬት ዝኾኑ ኤር ዲፈንስ ሲስተምስ ነተን ድሮናት ናይ ኢራን እዘን ሕሱራት ድሮናት ክከላኸለን ይኽእል የለን U.S. air defense may not be able to intercept many of these Iranian drones. It is significant and it is growing, Pam. Wolf, let's take a look at what the U.S. is doing right now. They're fielding a previously unused military asset. I'm going to show you a life-size model that we bring into our virtual studio here. This is the Lucas drone, low-cost unmanned combat attack system. It is, as you can see, about 10 feet long, about an 8-foot wingspan.
ከም ትሪእዎ ዘለኹም እዚ ሉካስ ድሮን ይብልኩም ኣለዉ እዚ ድሮን እዚ ንመን ይመስል እንድሕር ኢሎምኩም ነቲ ናይ ኢራን ኦሪጂናል ኢራን ዝመሓዘቶ ሻሂድ ድሮን ዝበሃል ንዑ ዝመስል ሻሂድ ድሮን እታ ሬቮሉሽነሪ ድሮን ናይ ኢራን እያ ኣብዚ እዋን እዚ ራሽያ ጥራይ ኮነት እንትጥቀመሉ ዘላ ኣሜሪካ ቀዲሓ ከምኡ ክሰርሕ ጀሚራ ኣላ ስለምንታይ ውፅኢታዊ ስለ ዝኾነ ኣብ ኩናት ናይ ዩክሬን ሪኦም እዮም ናይ ብሓቂ ሓደጋ ናይ ዩክሬን ዝኾነላ እዚ ድሮን እዚ እዩ ስለዚ እዚ ድሮን ናይ ኢራን ያ ገለመለ ኢሉ ዘስተናቅሎ ነው ኢትስ ዋን ኦፍ ዘ ሞስት ፓወርፉል ሊትል ከቢድ ዝኾነ ልዕሊ ኩሉ ድማ ሶፊስቲኬትድ ናይ ኣሜሪካ ኤር ዲፈንስ ከምቲ ዝድለ ክረኽቦምን ክሕዞምን ክዓግቶምን ኣይክእልን እዩ ዘሎ ዋላ እንተ ዓገቶም ካብቲ ዘሕዝን ክፋል ናይ ሚልዮናት ዶላር ሚሳይል ተኪስካ ንብ20,000 ዝስራሕ ዘሎ ካብ መኪና ክትኮዝ ዝኽእል ካብ ዝኾነ ቦታ ክትኮዝ ዝኽእል እዩ ስለዚ ብዘየገድስ እንታይ ዓይነት ቴክኖሎጂ ሒዛ ኣሜሪካ ነዚ ናይ ኢራን ክስዕሮ ከቢድ ምዃኑ እዮም ዝነግሩ It's about 180 pounds. It's powered by a propeller back there, which means very low heat signature, hard to track, and up front it can carry about 40 pounds of high explosives. It is also interestingly based upon a clone of an Iranian drone, the Shahed 136 Kamikaze. The Iranians have been working on this for years. The U.S. got a hold of one. They had ስለዚ ኣሜሪካ ኣይቀጥሑን እዮም ተኢሎምኩም ቀዳሕቲ እዮም this is one example ስለዚ ኩሉ ነገር ኣሜሪካ ኦሪጂናል ጥራዮም ዝሰርሑ ዝብሉካ ነው ኣሜሪካ መቕዳሕ ጀሚሮም ኦሪጂናል ናይ ኣሜሪካ ምስራሕ እናተወደአ ኸይዱ እዩ ቨሪ ሊሚትድ ሓድሽ ነገር እዩ ድሕሪ ሕጂ ኣብ ኣሜሪካ ክህሉ ዝኽእል ነዚ ንምግናን ኣይኮነን መብዛሕትኡ ኢኖቬሽን ኣብዚ እዋን እዚ ካብ ቻይና እዩ ዝመፅእ ዘሎ ሓድሽ ተፈጥሮ ሓድሽ ሓሳባት ሓድሽ በላሕቲ ነገራት ካብ ቻይና እዩ ዝመፅእ ዘሎ ደላስ ቴሌፎን ናይ ኣሜሪካ ዝመፀት ኣፕል እያ ኣብ 2010 እየ መፅያ ካብታ 2010 ዲ ዋላ 2008 ስቲቭ ጃብስ ዘምፅኣ ክሳብ ሕጂ ናይ 3 ትሪልዮን 4 ትሪልዮን ማርኬት ካፒታላይዜሽን ዘለዋ ኣፕል ንኣይፎን ማለት እዩ ወላ ሓንቲ ክቕይሩ ይከኣሉ ሓንሳብ እቲ ሄድፎን ናብዚ ይገብርዎ ሓንሳብ እቲ ካሜራ ከቢብ ይገብርዎ ሓንሳብ ስሉስ ኩርና ይገብርዎ nothing new ሓድሽ ነገር ክፈጥሩ ኣይከኣሉን ስለዚ ሓድሽ ዝፍጠር ዘሎ ብመሰረቱ ሬቮሉሽነሪ ቴክኖሎጂስ ካብ ቻይና እዩ ዝመፅእ ዘሎ ካብ ካልእ ዓለማት እዩ ዝመፅእ ዘሎ ስለዚ እንታይ ማለት እዩ ኣሜሪካ ይኹን ኤሮፓ ሓድሽ ነገር ኤሮፓ እኳ ኣፀቢቖም ነዊሕ ከይዶም እዮም ሓድሽ ካብ ዘይፈጥሩ ኣሜሪካ ድማ ሕጂ ክስዕቦም ጀሚራ ኣላ ማለት እዩ ስለዚ መቕዳሕ ንቡር እዩ ኮይኑ ዘሎ ኣብ ኤሮፓ ከምኡን ኣብ ኣሜሪካ ካብ ካልኦት መቕዳሕ ካብ ቻይናውያን ካብ ካልኦት ሃገራት መቕዳሕ ንቡር እዩ ሕጂ The engineers take it apart and say, let's build a better version of it. That's what they have done. And yet the Iranians continue to rely on this and many other types of drones. But this one in particular, they rely on for several reasons. One, compared to a missile, which requires a great big launch platform that can be targeted and taken out, and then the missiles are no longer useful. This can be launched from the back of a truck, from the middle of a field, from a boat, compared to a missile, which requires a big production facility, which also can be targeted and destroyed. These can ስለዚ እቲ ኣድቫንቴጅ ናይዚ ሻሂድ ድሮን ዝበሃል ዘሎ ሓደ ካብቲ ንኢራን ብብዝሒ ዘህርማ ዘሎ ድማ እዚ ቴክኖሎጂታት እዚ ብኣዝዩ ሕሱር ግዜ እንድሕሪብካዮም ክሳዕ ክንደይ ዶሚኔት ክገብሩካ ከም ዝኽእሉ ምፍላጥ የድሊ ሕሱር ካብ ዝኾነ ቦታ ክትኩሶ ትኽእል ንኣብነት እቲ ሚሳይላት ናይ ኣሜሪካ ክትኩሶ እቲ ላውንቸር ናቱ ኣዝዩ ክቡር እዩ ኣብ ፍሉይ ቦታ ኮፍ ክብል ኣሎ ንባዕሉ ታርጌት ትኸውን እዩ እዚአን ግን መኻይን ናብ መኪና ኣብ ኣይሱዚ ስቕኢልካ ትኸይድ ኣብ ዝኾነ ቦታ ኮይንካ ተኪስካ ድማ ትቕፅል ማለት እዩ ስለዚ ኤፊሽንት ዝኾነ ኣብ ዝኾነ ቦታ ክትጥቀመሉ ትኽእል ካብ ዝኾነ ይኹን ቦታ ከተበግሶ ትኽእል ንነዊሕ ርሕቀት ክኸይድ ትኽእል በቲ ሳተላይት በቲ ናይ ራዳር በቲ ናይ ኤር ዲፈንስ ሲስተም ናይ ኣሜሪካ ብቐሊሉ ዘይተሓዝ ስለዚ ናይ ብሓቂ ከቢድ ኣፅዋር ምዃኑ እዮም ዝነግሩ ዘለዉ ውፅኢት ናቱ ድማ እዚ ኩሉ በይዛት ናይ ኣሜሪካ ከምኡውን ኣብ ማእከላይ ምብራቕ ድዩ ኣብ እስራኤል እውን ይኹን ብዙሕ ዕንወት ዝወርድ ዘሎ ቀለልቲ ይኮኑን ብፍላይ ድማ ኣብ ምንታይ ጥቀምሉ ዘለዉ ኢልና ኣብቲ ጥቀም ዘሎ ናይ ኣሜሪካ በይዛት ንምህራም ምክንያቱ ሕሱር ስለዝኾነ ቀረባኻ ስለዝኾነ ንዓታቶም በዚ ገይሮም እዮም ሓመድ ዝገብርዎም ዘለዉ እዚ ድማ ንኣሜሪካ ዓብይ ቁጣዕ ፈጢሩሎ ማለት እዩ ኣደየን ደብደደይ እቲ ኩናት ንነዊሕ ክቕፅል ከም ዝኽእል ኢና ንርኢ ዘለና ኣሜሪካ ብቦምባን ብሰማይን ተኩሳ ነቲ ኩናት ክትቀይሮ ከም ዘይትኽእል ትፈልጥ እያ ስለዚ እንታይ ገብርሎም A U.S. official telling Fox thousands of Iraqi Kurds have launched a ground offensive in Iran. Decimated, destroyed, defeated. All words the Pentagon used to describe Iran's various military forces on day 5. Okay, time زبلو زلو تبغينا نسمع منتان. Groundbreaking reporting by our senior producer Yulia Pobegайлova. Indicating that Kurdish forces that are currently based in Iraq have begun
launched a ground offensive into Iranian territory. This began already on Monday. We're talking about thousands of Kurdish forces crossing the border, taking offensive, I should say. ሕጂ እንታዩ እዚ ኣብ ዝሓለፈ እዋን ኣሪናኩም ነርና ኣሜሪካ ክንዲ ዝደብደበት ተደብደበት ክንዲ ዝጨፍጨፈት እንተጨፍጨፈት ብነፈርቲ ፀብለልትነት ስለ ዘረኣኻ እቲ ኩናት ኣይውዳእን እዩ እዚ ድማ ብተደጋጋሚ ዝተሰምዐ ዘረባ ኣብ ኣሜሪካ እዩ ነይሩ ስለዚ ኣብ ዝሓለፈ ሪፖርት እውን ሂብና ነርና CIA ነዞም ኩርዳውያን ካብ ኢራቅ ኣበጊሱ ናብ ኢራን ገፁ ከበግሶም ምዃኑ ናብ ኢራን ናይ መሬት ኩናት ከካይድ ምዃኑ በዞም ኩርዳውያን ተጠቂሙ መጥቃዕቲ ክገብር ምዃኑ ተዛሪብና ነርና ድሮ ቀዳማይ ግንባር ተጀሚሩ ኣሎ ማለት እዩ እዚ ድማ ንኢራን ናብ ሲቪል ዎር ኩናት ሓትሕድ ንኢራን ንምእታው ማለት እዩ ስለዚ እቲ ንሪኦ ዘለና ኩነታት ነታ ኢራን ትበሃል ብከምዚ ዓይነት ደረጃ ቦምብ እናገበርካ ንኩላ ብፍላይ ድማ ናብቲ ወገን ኢራቅ ዘሎ ከቢድ ዝኾነ ደብዳብ ክገብሩ ቀንዮም እስራኤልን ኣሜሪካን እቲ ዕላማ ድማ ኣብኡ ንዘለዉ ናይ ኢራን ሰራዊት መንገዲ ንምኽፋት ነዚ ናይ ኩርዲ ዝበሃል ዘሎ ሓይሊ ቦታ ንከተትሕዞ ናብ ኢራን ገፁ ንክኣቱ ስለዚ ኣብ ኢራን ሬጂም ቼንጅ ክትገብር ብሰማይ ደብዲብካ ነፈርቲ ጌርካ ጨፍጭፍካ ጥራይ ክመፅእ ኣይክእልን እዩ ስለዚ እዚ ኩሉ ድሮናት ናይ ኢራን ዝበሃል ዘሎ ንዑ ወሲዶም ኣብ ዝኾነ ቦታ ኮፍ ክብሉ ይኽእሉ እዮም ኣብ ኣፍጋኒስታን ክስዕር ተዘይክኢልካ ኣብ ኢራቅ ክስዕር ተዘይክኢልካ ኣብ ኢራን ንክትስዕር ዘሎ ተኽእሎ ድማ ኣፀቢቑ ከቢድ ዝበሃል ዘሎ ምክንያቱ ኣብ ኢራን ዘሎ ሰራዊት ተራ ሰራዊት ኣይኮነን ኣይዲዮሎጂካዊ ሰራዊት እውን እዩ ስለዚ እቲ ንሱ ዝቃለሰሉ ዘሎ ንሃይማኖቱ ምስቲ ሃይማኖቱ ከምኡ ድማ እቲ ሱፕሪም ሊደር ዝበሃል ሃይማኖታዊ መራሒ ሃገራዊ መራሒ ጥራይ ዘይኮነስ ሃይማኖታዊ መራሒ ስለዚ ዳርጋ ሃይማኖታዊ ኣይዲዮሎጂካዊ ሰራዊት እውን እዩ ዘሎ ከምኡ ዓይነት ሰራዊት ድማ እቲ ዝበርትዕ ሰራዊት እዩ ንክስዕሮ እዩ ዝበሃል ስለዚ ንከምዚ እጅታይ ንሓትሕዶም ከባልዕዎም እዮም ነዞም ኩርዳውያን ዝበሃሉ ኣብ ኢራቅ ዘለው ካብ ኢራን ዝተሰደዱ እዮም ዝበሃሉ ንዓታቶም ሰዲድካ ነቲ ኩናት ከም ዝቕፅል ንምግባር ማለት እዩ so this is going to be ኣካል ናይቲ ስትራቴጂ ዶናልድ ትራምፕ ብዛዕባ እዚ ስትራቴጂ ቅድሚ ሕጂ ተሓቲቱ ኣብ ዝበሎ ስምዑ and their leadership is just rapidly going everybody that seems to want to be a leader they end up dead and it's an amazing thing that's taking place. Their missiles are being wiped out rapidly. Their launchers are being wiped out. They're attacking their neighbors. They're attacking their, in some cases, allies or not so long ago allies. And, you know, it's really a nation that was out of control and they would have used it on us if we let them. Secretary. Okay, እንታይ ንሰማዕ ኣለና ኣብዚ ህፅር ብዝበለ ዶናልድ ትራምፕ ወላ እውን ሬጂም ቼንጅ ክትገብር ተደሊኻ ፕላን ቢ መንግስቲ ክህልወካ ኣሎ ወይ እውን ነቲ ስርዓት ንኸመኒ ድኡ ንካልኦት ምስ ቀተልካ መተካእታ ክኾነካ ዝኽእል ሰብካ ወይ ገለ ፓርቲ ገለ ክተዳሉ ኣለካ ወላ ሓንቲ ኣይነበሮምን ስለዚ እታ ካልኩሌሽን እንታይ እያ ከምታ ናይ መን ኢኻ ትብሎ ናይ ቬኔዙዌላ ነቲ ፕሬዚደንት ወይ ነቲ መርሕነት ምስ ሓስካዮ ወይ ምስ ቀተልካዮ ድሕሪኡ ዘሎ ስርዓት ክቕፅለልካ ዝኽእል ኣብ ጎንኻ ክስለፈልካ ዝኽእል እምበር ከምዚ ሕጂ ንሪኦ ዘለና ሰፊሕ ዝኾነ ኩናት ክውጀልካ ዝኽእል ኣይመስሎም ነይሩ ስለዚ the game already ንኣሜሪካ ከምዚ ንሪኦ ዘለና ሕጂ ናይ ግራውንድ ፎርስስ ክእትውሎም ብመሬት መፅዮም ነቲ ኩነታት ንምቕያር ክሰርሕሎም ተዘየለ እቲ ኩሉ ከመሓድር ዝኽእል ዝበሃል ዝነበረ ኩሉ ተቐቲሉ እዩ ዝብል ዘሎ እቲ ሊደርሽፕስ ኣብ ላዕሊ ብምሉእ ስለ ዝሃለይዎ ሕጂ ኣብ ታሕቲ ዘለውካ ከይፈልጥዎም እውን ይኽእሉ እዮም this is going to be ከቢድ ዝኾነ ኩነታት ክፍጠር ወላ እኳ ኣሜሪካ ኩሉ ዘለዋ ወታደራዊ ጭዋዳ ተጠቂማ ነታ ዓዲ ትጭፍጭፍ እንተላ ትድምስስ እንተላ ኣብ መወዳእታ ኤንድ ጌም ናቶም ናይ መወዳእታ ዕላማ ናቶም እንታይ ክኸውን እዩ ስርዓት ምቕያር እዩ ስርዓት ምቕያር ድማ እቲ ዝኸበደ ክሳብ ሕጂ ኣሜሪካ ብምሉእ ጌራቶ ዘይትፈልጥ ነገር እንተሎ ሃገር ምድብዳብ ኩሉ ግዜ እያ ትገብር ስርዓት ቀይራ ሓንቲ ሃገር ትሰርሕ ንክትገብር ግን ኣይከኣለትን ኣብ ኢራን ድማ እቲ ዝኸበደ ክኸውን ይብሉ ኣለዉ እንተዘይ ድሕሪ ክገብርዎ ኮይኖም ድማ ንግዜ ንገድፈሎም ስለዚ እቲ ኩነታት ብከምዚ መልክዕ ይቕፅል ኣሎ እቲ ኩነታት ኣብ ዝኸበደ ኩናት ይኽየድ ከም ዘሎ እዩ ምክንያቱ እቲ ግራውንድ ፎርስስ ኣብ መሬት እቲ ሰራዊት ተኣትዩ እቲ ዝኸበደ ኩናት ንሱ ክኸውን ዝኽእል ምክንያቱ ብርግፅ ኣሜሪካ ሰራዊት እንተይትያ ብዙሕ ክሞት እዮም ዝፍሉጥ ነገር እዩ ሰራዊት ናይ ኣሜሪካ ናብ ውሽጢ ኢራን ክኣቱ ተጀሚሩ እቲ ኩናት ንኣሜሪካ ብዙሕ ክሳራታት ከጋጥማ እዩ እቲ ኩናት ክኸብድ እዩ ኣሜሪካ ድማ ናይ ሕርቃን መመሊሳ ህዝቢ ክድምስስ እያ 1 ሚልዮን ኣብ ኢራቅ ቀቲሎም ድሕሪ ኢሎም ሲቪል 1 ሚልዮን ሰብ ተቐቲሉ ኣብ ኢራቅ ካብኡ ንላዕሊ ኣብ ኢራን ክቕተል እዩ ምክንያቱ
9 مليون ህዝቢ ዘለዎ ሃገር ኢራን so that this is going to be tricky difficult complicated and كل عينت ቃል ክትቀበል ትኽእል ኢኻ ስለዚ ሓንቲ ኣብዚ ጀሚርና ፀናሕና ንመለስ This is also Iran's strategy. Absorb as many of the American attacks as possible, exhaust their defenses and missiles, and then pound them relentlessly. The attacks from Iran so far have followed the same trajectory. Let me pull up the map for you. እታ game ኣብዚያ ዝብልዋ ዘለዉ I mean ኢራን serious ልኩም ክትከውን ዲያ ይትኸውንን ካላርስቲ ኢራን ኩሉ ዓይነት ቃንዛ ኩሉ ዓይነት ደብዳብ ትውሕጠላ ትቕበለላ ትወስደላ ማለት እዩ ብኻልእ ዘራርባ ኣብዚ እዋን እዚ ኣብ ናይ ኣሜሪካ ሚድያታት ብዝሰፍሐ ዝዝረብ ዘሎ እንታይ እዩ ኤር ዲፈንስ ሲስተም ናቶም እናተወደ ይኸይድ ኣሎ and I'm going to give you enough evidence እዚ ሓቂ ምዃኑ እቲ ኤር ዲፈንስ ሲስተም ናቶም እናተወደት ሚሳይላት እናተወደ እንድሕር ኸይዱ ብፍላይ ዘን ሃገራት ዓረብ ክንምንታይ ሓደጋ ክመፀን ምዃኑ ክትፈልጡ ኣለኩም ሓደ ክንምንታይ ሓደጋ ክመፀን ከም ዝኽእል ሓደ ካልኣይ ወላ እውን እስራኤል እንተኾነ ስለዚ እቲ ጉዳይ ኣዝዩ ከቢድ ክኸውን ስለ ዝኽእል ኣሜሪካ ህዝቢ ናታ ብቕልጡፍ ክወፅእ ትእዝዝ ኣላ ካልኦት ሃገራት ኤውሮጳ ኩሎም ዜጋታቶም ነፈርቲ እናእተዉ ብዝተፈላለየ መንገዲ የውፅኡ ኣለዉ እዚ ማለት እንታይ ማለት እዩ እቲ ኩናት እናበርትዐ ክኸይድ ምዃኑ ገምጋም ስለ ዘሎ እዩ እምበር በዚ ዝገብርዎ ዘለዉ ኣሜሪካን እስራኤልን ከንታይ ይገብሩ ኣለዉ ትገይም ናቶም ብዝበርትዐ መንገዲ ነቲ ኩናት ኣብ ዝሓፀረ ግዜ ክውዳእሉ ዝኽእል መንገዲ እንተሎ ክፈጥሩ ስለዚ ቦምብ as much as possible ከም ዝከኣለካ ጌርካ ንኢራን ኣቃፅላ ኣጥፋያ ኣብቲ ቦምብ ዝገብርዎ ዘለዉ ድማ ገምጋማት ናቶም እቲ ሚሳይላት ኣብ ዘሎ ኸውን ድሮናት ኢራን ሓቢኣቶ ዘላ ኣብዚ ይህሉ ኸውን እናበሉ ነቲ ቦታታት ከምኡ ድማ ወታደራዊ መደበራት ድዩ by the way ኣሜሪካ እንታይ እዮም ዝብሉ ዘለዉ ንሃርሞ ዘለና ወታደራዊ ዕላማታት እዮም ዝብሉ ዘለዉ ሓሶት እዚ ስምዕዎ ኢራናዊ ሪፖርት ክነርኢ on protesters establish a new future for that country. We would love for that to be possible. But the objective, while sending a message to the people of Iran. Take a listen. We would not mind, we would not be heartbroken, and we hope that the Iranian people can overthrow this government and establish a new future for that country. We would love for that to be possible. But the objective of this mission is the destruction of their ballistic missile capabilities and of their naval capabilities. ሕጂ እቲ ዕላማ እንታይ ዝብል ዘሎ እቶም ህዝቢ ተንስኦም ነቲ ስርዓት ተቐይርዎ ደስ ይብለና ንሕና ግን ቀንዲ ዕላማና ሚሳይላቶምን ካልእ ወታደራዊ ዓቕምታቶም ናቶም ንምድኻም ኢና ንገብሮ ዘለና እዚ እቲ ናይ መወዳእታ በፂሖሞ ዘሎ ምኽንያት እዩ ኦኬ በቲ ሓቂ እንታይ የጋጥም ማለት እዩ So shifting messages. First it was about Iran's nuclear program, then it was about human rights and the brutal crackdown on protesters, and now it's about Iran's ballistic missile program and Iran's navy. What exactly are you getting the sense is the objective? ሕጂ እቲ ዕላማታት እናተቐያየረ ይመፅኡ ምክንያቱ ኢራን ክትተሓባበር ስለ ዝጀመረት ዕላማታት እናቐየሩ እዮም መፅኦም መጀመርያ ነቶም ህዝቢ ፕሮቴስት ዝገብሩ ዘለዉ ኢራን ስለ ዝሃረመቶም ሰብኣዊ መሰላት ንምኽባር ኢና ስጉምቲ ክንገብሮ ኢሎም ሰብኣዊ መሰላት ብቦምባ እናዝነብካ ትሕልዎ ናይ ኣሜሪካ ፍሉይ እዩ ቀፂሎም ንሱ ምስራሕ ምሳቤታ ጉዳይ እትያ ምስ ሞተቶም ኒኩለራዊ ዓቕሚ ናይ ኢራን ቅድሚ 6 ዋርሕቲ ቅድሚ ዓመት ኣሜሪካ ዶናልድ ትራምፕ ጠቕላላ ዚሮ ገይረ ዝበሎ ከም ብሓድሽ ተንስኢሎ ብምባል ንዑ ክዛረቡ ጀሚሮም ንዑ ክንገድፈይና ዝበለት ኢራን ድማ ነቲ ባሊስቲክ ሚሳይል ክንድምሶ ኢና እንታይ ተቐንዲ ዕላማ ግን ክሳብ ሕጂ ንፁር ኣይኮነን እስከ ስምዕዋ Thank you, Asiya. Well, they can say what they want to say, but the reality is the actions that we are now observing and hearing from our friends and family on the ground. Today, Tehran was carpet bombed, civilian areas, plumes of smoke, 10 hospitals across the country attacked. On the first day, in an elementary school, 108 school children, schoolgirls were killed. So, what is the goal? If we go by the actions as opposed to the changing rhetoric, the goal is the decimation of Iran entirely. It's not just about the state, it's not about just the regime. It seems to be going much further than that. We're also hearing that police stations are being targeted. Now, why would you attack a police station? Why would you attack communities when people come out to help victims? Why would you drop a second bomb? These are the kinds of things that we saw. Exactly. እዚ ንኽትሰምዑ ኢለ ከስማዓኩም ፀኒሐ እንታይ እዮም ዝብሉ ዘለዉ እዚ ኩናት እዚ ንሳቶም ድሌቶም ኣሜሪካ ድሌታ ሂማን ራይትስ ዶ ዲሞክራሲ ዶ ገለ ክትብል ትኽእል እያ ኣብ ባይታ ንሪኦ ዘለና ግን ምስ ዘተሓዝ የብልውን ካርፔት ቦምቢንግ ማለት በቃ ዓይነ በለይ ስንብለይ ኢሎም እዮም ዝድብድብዋ ዘለዉ እያ ትብል ዘላ ህፃናት
ሆስፒታላት ክሳብ 10 ሆስፒታል ተሃሪምሎ እንዳ ፖሊስ ይረማሎ ኢንፍራስትራክቸር ናይታ ከተማ ይብላሎ ሓደ ገዛ ምስ ደብደቡ ሰብ ከትሕን ምስ መፀ ከም በሓድሽ ካላይ ቦምባ ይሰዱ ትብላላ ስለዚ ዕላማ ንኢራን ከም ቀዛ ምግባር እዩ ምክንያቱ ኣብ ጉዳይ ቀዛ እታ ኡንኮ ደው ኢላ ዝመጎተትን ስጉምቲ ክትወስድ ኢላ ዘፈራረትን ኢቨን ኣብ መወዳእታ ድማ ኣብቲ ጉዳይ ዝኣተወትን ኢራን እያ ነይራ ስለዚ ሕንሕና ናይ ቀዛ ኣብ ኢራን ይድገም ከም ዘሎን ናይ ብሓቂ ዘሕዝን ፍጻሜ ኢና ንርኢ ዘለና እዮም ዝብሉ ዘለዉ ስለዚ ብኣፎም ዝብልዎ ዘይኮነ ብተግባር ዝግበር ዘሎ እንተረኣኻዩ እቲ ዝበለፀ መልሲ ክመፀካ ዝኽእል ዝብል ዘረባ ኢና ንሰምዕ ዘለና ንኢራን ናብ ቀዛ ንምቕያር ዝበሃል ዘረባ ድማ ብተደጋጋሚ ንሰምዖ ኣለና ስለዚ ንሳቶም እቲ ገይም ናቶም ከመይ ጌርካ ነዛ ዓዲ ፍላት ትገብራ ወይ ኮምፕሊትሊ ዓቕሚ ዘይብላ ትገብራ እቲ ቀንዲ ሕጂ ብፍላይ እዚ ብብርቱዕ ዘደብድቦም ዘሎ ድማ ቀልጢፎም ከዳኽምዎ እንተዘይክኢሎም ነቲ ኢራን ከምታ ንዛረባ ፀናና ኢራን ብዙሕ ኣፅዋር ኣለዋ ብዝኾነ መንገዲ ድማ ክትክስዎ ይኽእሉ እዮም ወላ ናብ እስራኤል እንተዘይበፅሐ ግን ነዘን ሃገራት ዓረብ ጥቆም ዘለው ሓመድ ክገብርዎን ዓቕሚ ኣለዎም ስለዚ ብዝተኻለ መንገዲ ደብዲቦም ጨፍጪፎም ዲሞራላይዝ ክገብርዎም ክኽእልሎም ኢዶም ከም ዝቡ ክገብርዎም ክኽእል ኣሎም ዳትስ ፕላን ስለዚ ኣብኡ ገፅካ ዝኽየድ ስለ ዘሎ እዩ ስለምንታይ ግን ናብኩም ይህዎ ከለዉ እንድሕሪልካ ድማ ነዚያ ስምዕዎ ዛሃን Claiming that US munition stockpiles are at a record level and Iran's sustained fight back as of now, it looks like an early cessation of hostilities remains unlikely. At this point, joining me on the broadcast is a very special guest, Douglas Macgregor, former senior advisor to the US Secretary of Defense. He is also a Gulf War combat veteran and PhD in international relations. ሕጅንታይ ዝበሃል ዘሎ ናይ ኣሜሪካ ወታደራዊ ቅልፅም ወይ እውን እቲ ናይ ሚሳይላት ዓቕምናቶም ጎደለ ይኸይድ ከም ዘሎን እቲ ጉዳይ እቲ ድማ ንባዕሉ ነፍሲ ቃለብ ፀቕጢ ፈጢሩ ከም ዘሎን ስለዚ ኮለጌና ከይተወድኦ ከሎ እቲ ዲፈንስ ናቶም ንኢራን ፅቡቅ ጌርካ ክትዳኸማ እንተዘይክኢልካ ከቢድ ክኸውን እዩ ዝብል ዘሎ እስከ ብሓቂ ኮሜዲ እዩ Appreciate very much your being here. I have to begin by asking you for your comments on what just unfolded with the war now spilling beyond West Asia. Also, help us understand who really is in charge and controlling the war right now. Is it the US or Israel? Is it Trump or is it Netanyahu? These are very good questions. We need to understand that the United States is trying to bomb Iran, a country half the size of India, into submission to Israel. Iran, a country half the size of India, into submission to Israel's demands. There is no strategy. This is producing a catastrophe, and the world is paying for it. Right now, the Straits of Hormuz are closed. That's not likely to change, and if we try to interfere with that, we'll lose whatever ships we send through it. And that's a disaster for India, because ከም ትሪእዎ ዘለኹም እንታይ እቲ ዕላማ ናይ መን ፕላን እዩ መን እዩ ነዚ ኩናት ዝደልዮ ዘሎን ዝመርሖ ዘሎን እንታይ እቲ ፕላን ዝብል ዘሎ ክምልሱ ከለዉ ከም ትሪእዎ ዘለኹም ወላ ሓንቲ ፕላን የለን እቲ ንሪኦ ዘለና ኩናት ድማ ጨፍጨፍ እዩ በቃ ንሓደ ዓበ ሃገር ኢራን ዝበሃል ንኸነንበርክ ክንገብሮ ዘለና ኢና እቲ ሕልሚ እቲ ባህጊ ድማ ብርግፅ ኩሉ ሰብ ዝፈልጦ እዩ ናይ እስራኤል ባህጊ እዩ ናይ እስራኤል ድሌት እዩ ንእስራኤል ሕልሚ ናይ እስራኤል ወይ ድሌት ናይ እስራኤል ንምስማር ድማ ኣሜሪካ ኣብ ጎና ኮይና ትገብሮ ዘላ ኩነታት እዩ ወላ ሓንቲ ምስጢር የብሉ ሓድሽ ነገር የብሉ እዩ ዝበሃል ዘሎ ኣብ ኣሜሪካ ተበፅሒ ዘሎ ቁጥዐ እንተትሪእዎ ኣብ ኣሜሪካ ህዝቢ ኣሜሪካ ዝዛረቦ ዘሎን ነዚ ኩናት እዚ ናይ ብሓቂ እዩ ናብ ኣሜሪካ ዓበይቲ ስምዒታት እዩ ፈጢሩ ዘሎ ምክንያቱ ኣሜሪካ ስለምንታይ ኣብዚ ኩናት ዝተኣቱ ዘላ እንታይ ትረብሓናታ ሙሉእ ብምሉእ ናይ እስራኤል መጋበርያ እያ ዝብል ዝነበረ ሓሳብ ዝነበረ ከምዚ ኮንስፒረሲ ቲዮሪ ዝነበረ ዳርጋ ብጭቡጥ ኮይኑ ኣሎ ኣብዚ እዋን እዚ ምክንያቱ ዶናልድ ትራምፕን ምሕደራናቱን ኣሜሪካ እስራኤል ዝበልዎ ዝገብሩ ዝለሉ እንተኢሎሞም ዘሉ ኮፍ በሉ እንተኢሎሞም ኮፍ ዝብሉ ምዃኖም ኣረጋጊፆም for India, because 50% of your oil, 60% of your liquefied natural gas all come through the Straits of Hormuz. And in the meantime, the Iranians are hitting Israeli citizens now, or cities now, with missiles that are flying at 4,000 miles per hour. You can't stop them. You can't shoot them down. Iran has already struck 27 American military bases. Iron Dome can't stop them. Nothing can. A single drone flew more than 1,000 miles and destroyed a British base in Cyprus. Some estimates say that we have perhaps 450 interceptor missiles left in the region. Iran has 10,000, and that number is rising. That's just one category of missiles. ብሓፈሻ ከም ትሪእዎ ዘለኹም እቲ ዋላ እኳ ኣሲሜትሪ ክብልዎ ዘይመጣጠን ኩናት እንተኾነ እቲ ዘይመጣጠን ኩናት ግን
ኢራን ስቲል ምዝ ኩሉ ሓይሊ ናይ ዓለም ምዝ ኩሉ ሓይሊ ናይ ኣሜሪካን ኤውሮፓን እስራኤልን ኤቭሪባዲ ኢዝ ኣራውንድ ኩሉ ምስ ኣሜሪካን እስራኤልን እዩ ዘሎ ኩሉ